ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራውያን ተቐዳደምቲ ኣባል ሊዶ ትሬክ ኣማኑኤል ገብረእግዚኣብሄር ከምኡ እውን ኣባል ሞቪስታር ናትናኤል ተስፋጽዮን ሓሙስ 29 ጥሪ ኣብ ኣውስትራልያ ኣብ ዘካየድዎ ውድድር ካደልስ ክራይተሪዩም ኣማኑኤል ገብረእግዚኣብሄር መበል 26፣ ናትናኤል ተስፋጽዮን ድማ መበል 82 ተርታ ሒዞም ውድድሮም ዛዚሞም። ካደልስ ክራይተሪዩም ናይ ሓደ መዓልቲ ውድድር ኮይኑ፣ ኣብ ናይዚ ዓመት ውድድር ሓንቲ ዙርያ 2 ኪሎ ሜተር ዝሸፈነት ኮይና፣ ብሓፈሻ ድማ ተቐዳደምቲ 50 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ነዛ ውድድር ሳም ዌልስፎርድ ካብ ጋንታ ኢኒዮስ ድማ ዕዉት ናይቲ ውድድር ኮይኑ። ዝቕጽል ጸወታ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮንን ሰንበት 1 ለካቲት ኣብ ኣውስትራልያ ማፒ ካደል ኢቫንስ ግሬት ኦሽያን ሮድ ሬስ ክኸውን እዩ። ሎሚ ዓመት ንሻድሻይ ግዜኡ ኣብ ምክያድ ዝርከብ ዙር ኣልኡላ ሓሙስ 29 ጥሪ ብሳልሳይ መድረኹ ቀጺሉ። ኣብቲ 142 ኪሎ ሜተር ንውሓት ዝሸፈነ፣ ኣብ 4.9 ኪሎ ሜተር ዝንውሓቱ ተሪር ዓቐበት ዝዛዘም መድረኽ፣ ተቐዳደምቲ ኣብ ምድያብ እቲ ዓቐብ ተደጋጋሚ መጥቃዕትታት ድሕሪ ምፍታን፣ ኣቐዲማ ወጺኣ ካብ ዝነበረት ጉጅለ ስዊዘርላንዳዊ ያኒስ ቮይሳር ካብ ቱዶር ፕሮ ሳይክሊንግ ንውድድሩ ብ3 ሰዓትን 22 ደቂቕን ሓደ ካልኢትን ብምዝዛም ቀዳማይ ኮይኑ ክዕወት ከሎ፣ ፖርቹጋላዊ ኣፎንሶ ኡላሊዮ ካብ ባሕሬን ቪክቶሪየስን ኮሎምቢያዊ ሰርጆ ሃይጉታ ካብ ኣስታናን ድማ ካልኣይን ሳልሳይን ደረጃ ሒዞም ሕንጻጽ ረጊጾም። ኣባል ኣስታና ሄኖክ ሙሉብርሃን ምስታ ብሽዱሽተ ካልኢት ተፈንቲታ ቅጽበታዊ ውድድር ዘካየደት ዓባይ ጉጅለ ኣብ ዝገበሮ ርብርብ ቀዲሙ ሕንጻጽ ብምርጋጽ ራብዓይ ደረጃ ክሕዝ ክኢሉ። ወዲ ጋንቱ ኒኮላስ ቬኖግሮቭ ድማ ሻዱሻይ ደረጃ ሒዙ ብምዝዛም፣ ጋንቱ ኣስታና ሰለስተ ካብ ተቐዳደምታ ምስ ቀዳሞት 10 ብሉጻት እትያ። ሻምፒዮን ኤርትራ ኣባል ጃፓናዊት ጋንታ ጄሲኤል ኡኪዮ ናሆም ዘርኣይ ዓዲ ሙሳ ካብ ዕዉት መድረኽ ብ29 ካልኢታት ድሒሩ መበል 18 ተርታ ሒዙ። በዚ መሰረት ዕዉት መድረኽ ያኒስ ቮይሳር ብ10 ሰዓትን 16 ደቂቕን 31 ካልኢትን መሪሕነት ዙር ኣልኡላ ተረኪቡ። ፖርቹጋላዊ ኣልፎንሶ ኢላሉዮ ብኣርባዕተ ካልኢት ድሒሩ ካልኣይ፣ ኮሎምቢያዊ ሰርጆ ሃይጉታ ድማ ብሽዱሽተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣባል ኣስታና ኤርትራዊ ሄኖክ ሙሉብርሃን ካብ መራሒ ቮይሳርድ ብ16 ካልኢታት ድሒሩ 29 ደረጃታት ኣመሓይሹ ታሽዓይ ተርታ ሒዙ። ኣብዚ ውድድር ብባንዲራ ኤርትራ ዝወቀበት ማልያ ጃፓናዊት ጋንታ ጄሲኤል ኡኪዮ ለቢሱ ኣብ ምውድዳር ዝርከብ ናሆም ዘርኣይ ዓዲ ሙሳ ካብ መራሒ ብ7 ደቂቕን 55 ካልኢትን ድሒሩ መበል 55 ተርታ ሒዙ ኣሎ። ብነጥቢ ንቐዳሞት ክልተ መድረኻት ቀዳማይ ኮይኑ ዝተዓወተለን ኢጣልያዊ ጆናታን ሚላን ብ30 ነጥቢ መሪሕነቱ ዓቂቡ። ወዲ ሃገሩ ኣባል ኩዊሰር 6.5 ማቲዮ ሞስቼቲ ብ16 ነጥቢ ካልኣይ፣ ዕዉት ሳልሳይ መድረኽ ስዊዘርላንዳዊ ያኒስ ቮይሳር ድማ ብ15 ነጥቢ ሳልሳይ ተርታ ሒዙ ኣሎ። ኤርትራዊ ሄኖክ ሙሉብርሃን ብ7 ነጥቢ ታሽዓይ ተርታ ሒዙ ኣሎ። ፖርቹጋላዊ ኣልፎንሶ ኡላሊዮ መሪሕነት ብሉጽ መንእሰይ ዙር ኣልኡላ ተረኪቡ። ብሪጣንያዊ ቦርን ኮርት ብ11 ካልኢት ድሒሩ ካልኣይ፣ ካዛኪስታናዊ ኣባል ኣስታና ኒኮላስ ቬኖክሮቭ ድማ ብ12 ካልኢታት ድሒሩ ሳልሳይ ተርታ ሒዙ። ናሆም ዘርኣይ ብ7 ደቂቕን 51 ካልኢትን ድሒሩ መበል 21 ተርታ ሒዙ ኣሎ። ብጋንታ ሄኖክ ሙሉብርሃን ዝወዳደረላ ጋንታ ኣስታና ቀዳመይቲ ኮይና ትምራሕ ኣላ። ጋንታ ናሆም ዘርኣይ ጄሲኤል ኡኪዮ ብደቂቕን 23 ካልኢትን ድሒራ ሓሙሻይ ተርታ ሒዛ ኣላ። ዙር ኣልኡላ ዓርቢ 30 ጥሪ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 184 ኪሎ ሜተር ዝርሕቀታ ውድድር ከካይዱ እዮም። ዕዉት ድርብ መዳልያታት ኦሎምፒክ ፓሪስ ቤልጁማዊ ሬሜኮ ኤቨኖፐል ብማልያ ሓዳስ ክለቡ ሬድ ቡል ቦራ ሃንስግሮ ሓሙስ 29 ጥሪ ውድድሩ ኣካይዱ። ብቻለንጅ ማዮርካ ኣብ ዝፍለጡ ናይ ሓደ መዓልቲ ውድድራት ሕሳባቱ ዝኸፈተ ኤቨኖፐል፣ ካብታ ከም ተቐዳዳማይ ዝደመቐላ ሶዳል ኩክስቴፕ ናብ ሬድ ቡል ቦራ ሃንስግሮ ድሕሪ ምጽንባሩ እዩ ሓሙስ ንፈለማ ግዜኡ ብማልያ ሓዳስ ክለቡ ሬድ ቡል ቦራ ኣብቲ ሎሚ ዓመት ንመበል 19 ግዜኡ ዝተኻየደ ናይ ሓደ መዓልቲ ውድድር ትሮፊዮ ሴስ ሳሊነስ ዝተሰምየ ናይ ጋንታ ናይ ግዜ ውድድር ተጸሚዱ። ኣብዚ ውድድር ድማ ክለባት ን23.8 ኪሎ ሜተር መን ብዝቐልጠፈት ሰዓት ትዛዝሞ እየን ተወዳዲረን። ናብ መሳርዓ ንከም ሬሜኮ ኤቨኖፐል መሊኣ ዘላ ሬድ ቡል ቦራ ሃንስግሮ ድማ ኣብ ሰዓት 59.7 ኪሎ ሜተር እናረገጸት ንውድድራ ብ23 ደቂቕን 55 ካልኢትን ብምዝዛም ቀዳመይቲ ኮይና ተዓዊታ። ኣብዚ ውድድር ሬድ ቡል ቦራ ንከም ሬሜኮ ኤቨኖፐል፣ ፍሎሪያን ሊፖቪትዝ፣ ማክሲም ማክሲም ቫንጊልስ፣ ሎሬንዞ ፊኒ፣ ኒኮ ደንዝ፣ ማቲያ ካታኒዮን ጂያኒ ሞስኮኖን ዝኣመሰሉ ብሉጻት ተቐዳደምቲ ኣሰሊፋ። ንከም ሚካኤል ማቴዎስን ኣሌክሳንደር ኮቭን ዝኣመሰሉ ተቐዳደምታ ዝጠርነፈት ኣውስትራልያዊት ጋንታ ጃይኮ ኣልኡላ ብ17 ካሊታት ድሕራ ካልኣይቲ ንማርክ ሶለር፣ ፓቨል ሲቪኮቭ፣ ቤኖት ኮንሶፍረይ፣ ፌሊክስ ግሮቭስ ቻርተር፣ ኣንቶኒዮ ሙሩጋውዶ፣ ኒልስ ፖሊትን ዝኣመሰሉ ተቐዳደምቲ ዘኽተተት ዓባይ ጋንታ UAE ድማ ብ19 ካሊታት ድሒራ ሳልሳይ ተርታ ሒዛ። ሬሜኮ ኤቨኖፕል 30 ጥሪ ኣብ ትሮፊዮ ሴራ ትራሞንታና፣ 31 ጥሪ ድማ ኣብ ትሮፊዮ ኣንድራክስ ክወዳደር እዩ። ተዓዋቲ ቀጠልያ ናይ ነጥቢ ማልያ ቱር ደ ፍራንስ 2024 ኤርትራዊ ኦሎምፒካዊ ቢንያም ግርማይ ብማልያ ሓዳስ ክለቡ NSN 15 ለካቲት ኣብ ስጳኛ ኣብ ዝካየድ ናይ ሓደ መዓልቲ ውድድር ክላሲካ ዲ ኣልሜርያ ከካይድ እዩ። ኣብዚ ሎሚ ዓመት ንመበል 39 ግዜኡ ዝካየድ ውድድር ቢንያም ግርማይ ድሕሪ 2021 ንፈለማ ግዜ ብማልያ ካልእ ጋንታ ዝወዳደር ብምዃኑ ድማ እቲ ውድድር ብኣግኡ ልዑል ኣቓልቦ ረኺቡ ኣሎ። ቢንያም ግርማይ ዝሓለፈ ዓመት ብሰንኪ ድኹም ቁመና ጋንትኡ ካብ ናይ መድረኽ ዓወታት ከም ዝረሓቐ ዝዝከር ኮይኑ፣ ሎሚ ዓመት ድማ ቢንያም ምስ ምቕያር ጋንታን ኣብ ዙርያኡ ድማ ብሉጻት ተቐዳደምትን ዓጢቑ ምህላዉ፣ ክላሲካ ዲ ኣልሜርያ ቢንያም ኣብዚ ናይ ውድድር ዓመት ክህልዎ ዝኽእል ቁመና ከጓናጽፎ ዝኽእል ዓወታትን ንምግምጋም ኣንፈት ዝህብ ውድድር እናተባህለ ይግለጽ ኣሎ። ኣብዚ ውድድር ከም ኣባል ሎቶ ኢንተርማርሼ ኣርናው ደሊ፣ ፈረንሳዊ ኣባል ቶታል ኤነርጂ ኢሚልያን ጂያኒረ፣ ኣባል ኮፊድስ ቤልጁማዊ ሚላን ፍረቲን፣ ብናይ ቅድም ብሉጽ ክኢላ ቅጽበታዊ ውድድር ማርሰል ኪተል ዝዕለም ዘሎ ኣባል ዩኒቤል ላን መንተን፣ ፈረንሳውያን ኣባላት ግሩፓማ FDJ ቫለንቲን ማድዋስን ፖል ፌኖት፣ ኣባል ጃይኮ ኣልኡላ ኢጣልያዊ ኣንድሬ ቬንድራመ ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ቢንያም ግርማይ ድማ ሓደ ካብቶም ሰለስተ ነዚ ውድድር ክዕወትሉ ብኣግኡ ተገሚቶም ዝርከቡ ተቐዳደምቲ ኮይኑ ኣሎ። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2018 ኣውስትራልያዊ ካሌብ ኤዋን፣ ኣብ 2019 ከምኡውን ኣብ 2020 ጀርመናዊ ፓስካል ኣኬርማን፣ ኣብ 2021 ኢጣልያዊ ጂያኮሞ ኒዞሎ፣ ኣብ 2022 ኖርዌጃዊ ኣሌክሳንደር ክሪስቶፍ፣ ኣብ 2023 ኢጣልያዊ ማቲዮ ሞስቼቲ፣ ኣብ 2024 ሆላንዳዊ ኦላቭ ኮይጅ፣ ዝሓለፈ ዓመት ድማ ቤልጁማዊ ሚላን ፍረቲን ነዚ ውድድር ክዕወትሉ በቒዑ ዝነበረ ተቐዳዳማይ እዩ። ኣብ ሊግ ኢትዮጵያ ብማልያ ኣዋሳ ኣብ ዝተጻወተሎም ክልተ ናይ መወዳእታ ዓመታት ኣከታቲሉ ብሉጽ ኣመዝጋቢ ሸቶ ናይቲ ሊግ ድሕሪ ምዃኑ፣ ዝሓለፈ ዓመት ናብ ግብጻዊት ክለብ ካህራባ ኢስማዒልያ ብናይ 2 ዓመታት ኮንትራት ዝተጸንበረ ኤርትራዊ ኣጥቃዓይ ዓሊ ሱሌማን፣ በታ ኣብ ታሪኽ ኩዕሶ እግሪ ኣፍሪቃ ግኑን ስምን ዝናን ዘለዋ ካልእ ግብጻዊት ክለብ ኣል ኣህሊ ይህደን ምህላዉ ተገሊጹ። ከም መግለጺ ዝተፈላለዩ ምንጭታት ድማ፣ ኣል ኣህሊ ኣገልግሎት ዓሊ ሱሌማን ንምርካብ ጠለባ ናብ ካህራባ ኢስማዒልያ ከም ዘቕረበት ይጋዋሕ ኣሎ። ኣብዚ ናይ ውድድር ዓመት ብማልያ ካህራባ ኢስማዒልያ ኣብ 15 ግጥማት ተሰሊፉ ዝርከብ ዓሊ ሱሌማን፣ ኣቑጺርዎም ብዘሎ ኣርባዕተ ሸቶታት ካብ መራሒ ብክልተ ሸቶ ድሒሩ ንወርቂ ጫማ ዝወዳደር ዘሎ ኣብ ሊግ ግብጺ ዝጻወት ዘሎ ናይ ፈለማ ኤርትራዊ ተጻዋታይ እዩ። ዓሊ ሱሌማን ኣብዚ ናይ ውድድር ዓመት ብዝሃረሞ 4.9 ተኽእሎ ምምዝጋብ ሸቶ ማለት xG፣ ኣብቲ ከም ትሬዝጌት ዝኣመሰሉ ተጻወቲ ዝጻወትሉ ሊግ ግብጺ ዝዳረጎ ተጻዋታይ ኣይረኸበን። ምስግጋር ዓሊ ሱሌማን ናብ ኣል ኣህሊ ተፈጻሚ ምስ ዝኸውን፣ ኣል ኣህሊ ድማ ሓንቲ ካብተን ንኣህጉር ኣፍሪቃ ወኪለን ኣብ ከም ዋንጫ ክለባት ዓለም ዝኣመሰለ ምስ ናይ ኤውሮጳ ዓበይቲ ክለባት ዘራኽብ ውድድር ትሳተፍ ጋንታ ከም ምዃና መጠን፣ እዚ መስርሕ ተፈጻምነት ምስ ዝረክብ፣ ኣብ መጻኢ ዓሊ ሱሌማን ኣንጻር ዓበይቲ ክለባት ኤውሮጳ እናተጻወተ ንርእየሉ እዋናት ርሑቕ ኣይክኸውንን እዩ። ካህራባ ኢስማዒልያ ብ11 ነጥቢ ካብ 21 ክለባት ሊግ ግብጺ ኣብ መበል 19 ተርታ ተሰሪዓ ዘላ ጋንታ እያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።